ልብ ወለድ ዛንታ ሮዛን ሰሌን። ደራሲ እስጢፋኖስ ገብረሚካኤል፣ ሃንችባክ። ተረኽቲ ሙሴ ግርማጽዮንን ራሄል ዑቕባይን። ምስ ኣወሃሃዲ ድምጺ ዮናስ መኮነን። ካስትሮ እግሩ ካብ ኩርኹሩ ክሳብ ልዕሊ ብርኩ ብካስ ተኣሲራ ኸላ፣ ንግሆ ንግሆ ምሕካም ቀጺሉ። መርፍእን ቫይታሚንን ከኣ ይወሃቦ ነይሩ። ቁስሉ በብቑሩብ እናተመሓየሸት እኳ ተኸደት፣ ኣብ ጎኑ ናይ ዝነበረ ውጉእ ኩነታት ከሻቕሎ ጀሚሩ። እቲ ብጻይ ኣባል ሳልሰይቲ ቦጦለኒ ካልኣይቲ ሓይሊ ዝነበረ ኮይኑ፣ ማህረምቱ ካብ ናይ ካስትሮ ዝሓሸ ክመስል ጸኒሑ፣ እግሩ ጋንግሪን ስለ ዝገበረት ካብ ትሕቲ ብርኩ ተቖሪጻ። ካብዚ ዝተበገሰ ኸኣ እግሩ ካብ መቑረጽቲ ከም ዘይትድሕን ከም ውዱእ ነገር ወሲድዎ። ስለ ዝኾነ ንግሆ ንግሆ ክሕከም እንከሎ እናሳዕ ናብ ቁስሉ ብምጥማት፣ "ኣታ ዶተር፣ እዛ እግረይሲ ካብ ጋንግሪን ደሓን ድያ?" እናበለ ምሕታት ስራሕ ኢሉ ተተሓሒዝዎ። እታ ክትሕክሞ ዝቐነየት ኣላይት ሕሙማት ንሻቕሎቱ ተረዲኣ፣ "ስምዓኒ ብጻይ፣ ቀዳማይ ነገር ከም ዘስተውዓልክዎ ሰብነትካ ረኻስ ኣይኮነን። ቁስልኻ ድማ ዛጊት ጽፍፍቲ እያ ዘላ። ደሓር ከኣ ቁስሊ ጋንግሪን እንተገይሩ ቃንዛ ዝበሃል ከም ዘይስማዓካ ፍለጥ" ክትብል ብመጠኑ ኣቕሲናቶ። ካስትሮ ግና በዚ ኣይዓገበን። ሓደ ንግሆ ዶክተር ኣብ ዑደት ጸኒሑ ኣብ ጥቕኡ ምስ ቀረበ፣ "ኣታ ዶተር፣ እዛ እግረይ ተስፋ ዘይብላ ተኾይና ዘይተኸርጀና። ባዕ!" ልብ ወለድ ዛንታ ሮዛን ሰሌን መበል 48 ክፋል። "ኣታ ዶተር፣ እዛ እግረይ ተስፋ ዘይብላ ተኾይና ዘይተኸርጀና። ባዕ!" ኢልዎ። ጽቡቕ ተለማሚዶም እዮም ቀንዮም። "ኣቦ ዘለዎ ዝበክስ ነቦ ዘይብሉ ከብክድ እዩ ዝበሃል። እግርኻ ደኣ እንታይ ናብ መቑረሲ ዘብጽሕ ሽግር ኣለዋ? ሕጂ ዳርጋ ሓውያ ስለ ዝኾነት፣ ድሕሪ ጽባሕ ኣቢልና ጀሶ ክንገብረልካ ኢና" ዝብል ብስራት ኣስሚዕዎ። ካስትሮ ጀሶ ትብል ቃል ምስ ሰምዐ ገጹ ከም ስርዓት በሪሁ። ምኽንያቱ ኣዕጽምቲ በራቒቱ ከይዘናበል ብትራክሽን ተኣሲሩ ጥንቅልዕ ጥራይ ይድቅስ ስለ ዝነበረ ክንቀሳቐስ ኣይክእልን ነይሩ። ከም ሳዕቤኑ ኸኣ ኣብ ቀልቀል ምውጻእ ጸገም ነይርዎ። ጀሶ እንተተገይሩሉ ግና ካልእ እንተተረፈስ ብምርኩስ ተደጊፉ ደርገፍ እናበለ ሽንቲ ማዩ ክደፍእን ከም ሰቡ ጸሓይ ክጽሎን ክፍትን እዩ። ኣብ ሳልስቱ ካብ ከብዲ እግሩ ክሳዕ ብርኩ ጀሶ ተገይሩሉ ብኽልተ ምርኩስ ኣብ ውሽጢ ቴንዳ ክዛወር፣ በብቑሩብ ከኣ ንደገ ክወጽእን ሓግዙኒ ከይበለ ሽንቲ ማዩ ክኽዕውን ጀሚሩ። ልክዕ ኣብዚ እዋን እዚ ስርዓት ደርግ ኣብ ኦጋዴን ብዝረኸቦ ዓወት ሰኺሩ፣ "ናይ ምብራቕ ዓወት ኣብ ሰሜን ክድገም እዩ፣ ወንበዴታት ድማ ሓንሳብን ንሓዋርን ክድምሰሱ እዮም" እናበለ ሶቭየት ሕብረትን ኮራኹራን ዘለገሳሉ ማእለያ ዘይብሉ ኣጽዋር ይጓርትን ሓሽከት ሰራዊት መልሚሉ ንሓራ ከተማታት ኤርትራ ኣብ ትሕቲ ቁጽጽሩ ንምእታው ኣብ ምቅርራብ ይርከብ ነይሩ። ወይዘሮ ገብርኤላ ካብ ዝግብ ድሕሪ ምምላሰን ሮዛ ጠኒሰ ክትብለን መዓልቲ ይቖጽራ ነይረን። ኣብርሃም ውላድ ዘይምርካቡ፣ ሰሎሞን ከኣ ሓንቲ ጓል ጥራይ ወሊዱ ንበረኻ ምኻዱ ንሰብ ተዛሪበናሉ ኣይፈልጣን እምበር፣ ለይትን መዓልትን ዒሕ ዝብላሉ ጉዳይ ነይሩ። ስለዚ ጥንሲ ሮዛ ክሰምዓ ከም ሕሱም ሃንቀው ኢለን። ሮዛ ባህገን ስለ እትፈልጥ፣ ጽግያታ ምስ ኣቋረጸት ክትገልጸለን ሓሲባ እኳ እንተነበረት፣ ዘየጣዕስ መታን ክኾነላ ቁሩብ ክትጽበ መሪጻ። ሓማታ ግና ወርሒ ምስ ሓለፈ ኣዝየን ተሸቑሪረን። ወግሐ ጸብሐ፣ እዛ ቆልዓሲ ካን ነቒጻ ዶ ኮይና? እዋይ፣ ጥንሲ እንተትሕዝ ምነገረትኒ ነይራ። ኣንታ ክቐብጽ ዶ ክሓታ? ብምባል ሰንፈላል ኮይነን። ብኸምዚ ዳርጋ ካልኣይ ወርሒ ሒዛ። ሓደ ሰንበት ብንግህኡ ቡን ኣፍሊሐን ብወግዒ ክሓታ እናሓሰባ ከለዋ፣ ፍረወይኒ ጓላ ኣብ ሕቑፋ ሕስይስይ እናበለት ቡን ምስታይ ምስ ከልኣታ፣ እውይ ፍሬታ ጓለይ ንዒ፣ ንዒ በዚ ኹኒ፣ ንማማ ሕቖኺ እባ ከይትጸቕጥዮ። ኢላ ብተዘዋዋሪ መገዲ ከም ዝጠነሰት ኣበሲራተን። እዋይ እዛ ማርያም ጥዕምቲ፣ እዋይ እዛ ማርያም ጥዕምቲ፣ እንታይ ዝበለ ዕድል እዩ እታ? ደጊም ንኣምላኽ እንታይ ዘይሃብካኒ ክብሎ፣ እንታይ ዘይሃብካኒ ክብሎ። ሰለሙን ወደይ ብዓንተብኡ ምሩቕ እንድዩ። እዋይ ዝወደይ። እናበላ በእዳወን ንላዕሊ ብምምልካት ንኣምላኸን ኣመስጊነን። ወርሒ ብኣዋርሕ እናተተክአ ብዝኸደ መጠን፣ ሮዛ ሰብነታ እናሓፈሰ ክኸይድ ስለ ዝጀመረ፣ ጎረባብትን ኣዝማድን ካበይ ኣምጺኣቶ ብምባል ብዓይኒ ጥርጣረ ክጥምትዋን ክሓምይዋን ጀሚሮም። ወይዘሮ ለምለም ሮዛ ከም ዝጠነሰት ጽንጽንታ ምስ ሰምዓ ኸኣ፣ እዋይ፣ ንገብርኤላ ሎሚ እየ ዝዕወተላ። ብምባል ቀንዲ መዳመቒት ብምዃን ፈቖዶ ገዛ ሄል እናበላን ዓይኒ ሰብ እናረኣያን ነቲ ወረ ብዝጥዕመን መገዲ ዘርኢ ምድሪ ገይረንኦ ቀንየን። ጽቡቓ ዝምነዩ ገርሃውያን ብወገኖም፣ ዋዕ፣ ኣይትውዕለን እያ፣ ኣብ ሰብኣያ በጺሓ መጺኣ ከይትኸውን፣ ዋዕ፣ ክብሉ እንከለዉ፣ እቲ ዘረባ ናብ ጸላኢ ከይበጽሕ እሞ ኣደዳ ማእሰርትን መግረፍትን ከይትኸውን ዝሓለዩላ ሃገራውያን ድማ ኮነ ኢሎም፣ ዋዕ፣ ኣንታ እዚኣ ደኣ በየናይ መዓንጣ እያ ሰብኣየይ ክረክብ ኢላ ንበረኻ ትከይድ? ካብ ገለ ዝኣከበቶ እዩ ዝኸውን። ዋዕ! ዝብል ዘረባ የናፍሱ ነይሮም። እዚ ተወናጫፊ ዕላላት እዚ ዘይሩ ዘይሩ ናብ ኣእዛን ኣብርሃም ምስ በጽሐ፣ ዘንጸላልዋ ዘሎ ሓደጋ ተረዲኡ፣ ብዛዕባ እቲ ጉዳይ ምስ ኣዲኡ ክማኸር ወሲኑ። ወይዘሮ ገብርኤላ ከም ቆጸረአን ሰንበት ድሕሪ ቀትሪ ኣወል ቡን ኣዋዲደን ምስ ሮዛ እናዕለላ ክጽበይኦ ጸኒሐን። ኣወል ድሕሪ ምስታይ ከኣ፣ እሞ ኣደ፣ ኣብ ዘረባና ዶ ክንኣቱ? ብምባል ጥንሲ ሮዛ ከምጽኦ ዝኽእል ሓደገኛ ሳዕቤን ክገልጸለን ጀሚሩ። እዋእ፣ ኣንታ ኣብርሃም ወደይ፣ ዘረባኻ ምርዳእ ስኢነዮ። እንታይ ይገበር ኢኻ እሞ ትብለና ዘለኻ ሕጂ? ኢለንኦ ከም ህውኽ ኢለን። ኣዝዩ ስለ ዘኽብረን ብትዕግስቲ ከረድአን ብምሕሳብ ክሰትያ ዝጸንሐ ቡን ኣብ ብያቲ ኣቐሚጡ። እንታይ ይመስለኪ ኣደ? ሮዛ ምስ ሰሎሞን ድሕሪ ምርኻባ ጥንሲ ሒዛ ተመሊሳ። ብዛዕባ እዚ በብዝጥዕሞም መገዲ ዝዛረብሉ ዘለዉ ሰባት ብዙሓት እዮም። እቲ ጉዳይ ካብ ሕጂ ተዘይዓጊትናዮ ኸኣ፣ ጽባሕ ንግሆ ኣብ ጸገም ክትወድቕ ምዃና ፍለጢ። ውሕጅ ከይመጸ መገዲ ውሕጅ ጽረግ ስለ ዝኾነ፣ ገለ ነገር ክንጣበብ ኣለና። ኣይነገርኩኽን እምበር፣ ጓል ሓደ መሳርሕትና ቅድሚ ክልተ ወርሒ ደቀምሓረ በጺሓ ስለ ዝመጸት፣ ካብ ትእሰር ሰሙን ኣሕሊፉ ኣሎ። ወይዘሮ ገብርኤላ በቲ ዝሰምዖ ዘሕዝን ወረ ብምስንባድ፣ እዋይ፣ እንታይ ዝበለ ጸበባ እዩ ደቀይ! እዚኣቶምሲ ዕምሮም ደኣ ትሕጸር፣ ዕምሮም ደኣ ትሕጸር። እናበላ ርእሰን ሒዘን፣ ወይዘሮ ለምለም ከም ቀንዲ ጸላኢተን ከም ዝጥምተአን ይፈልጣ እኳ ተነበራ፣ ምቹእ ኣጋጣሚ ረኺበን ዓጢቐናለን ከም ዘለዋ ግና ድሒረን እየን ክሰምዓ። ሮዛ ብወገና በቲ ሃንደበታዊ መርድእ ብፍርሒ ስለ ዝተዋሕጠት፣ እንታይ ምግባር ከም ዝሓይሽ ካብ ኣብርሃም ክትሰምዕ ኣእዛና ትጸሎ ነይራ። ኣብርሃም ዘረብኡ ብምቕጻል፣ ከረን በጺሕኩም ነይርኩም፣ ምስ ደቅኹም ተራኺብኩም መጺእኩም ወዘተ ብዝብል ምስምስ ዝተኣስሩ ሰባት ውሑዳት ኣይኮኑን። መሕልፎ ሮዛ ዝግ በጺሓ ከተብቅዕ ጥንሲ ወሲኻትሉ ኣላ። እዚ ድማ ናብ ሰሎሞን ከም ዝበጽሐት ጭብጢ ትህቦም ኣላ ማለት እዩ። ስለዚ መፍትሒ ክንረክብ ከም ዘለና ምፍላጥ ኣገዳሲ እዩ። ክብል ሓሳቡ ገሊጹለን። ጥንሲ ከስዕቦ ዝኽእል ሓደጋ ምስ ተጋህደለን፣ ማዕረቲ ዝነበረን ሓጎስ ዝዳረግ ስክፍታ ስለ ዝወረሰን፣ ኣንታ ኣብርሃም ወደይ፣ እዚ ደኣ እሞ ገመል ሰሪቕካ ጉንቡሕ ጉንቡሕ እንዲ ኾይኑ። ወይ ጣጣ! ዘይሓሰብካዮ ርኸብ፣ ኣይ መርገም ምረቓ ዝበሃል ለካ ከምዚ እዩ። ሕጂ ደኣ እሞ ዓለም ብዓለሙ ዝፈለጦ ጥንሲ ብኸመይ ኢና ክንሰትሮ? ክብላ ተወኪሰንኦ ካብኡ መፍትሒ እናተጸበያ። እቲ ጉዳይ ናይ ኩላትና ምርድዳእ ዝሓትት ክኸውን እዩ እምበር፣ እቲ ፍታሕ ቀሊል እዩ። ንሱ ድማ ጥንሲ ሮዛ ናይ ሰሎሞን ዘይኮነ ናይ ካልእ ሰብ ከነምስሎ ኣለና። እቲ ምስጢር ሰለስተና ጥራይ ንፈልጦ ኮይኑ፣ ሰብ ግና ሮዛ ካብ እከለ ጠኒሳ እናበሉ ኣፎም ዝሃቦም ከዕልሉን ክሓምዩን ንግደፎም። መንግስቲ ኸኣ ነዚ ከም ጥበብ ንጥቀመሉ ዘለና ወረ እምበር፣ ነቲ ሓቂ ስለ ዘይፈልጦ ክገብሮ ዝኽእል ነገር የለን። ካብ ዝሓይሽ ሜላ ኣሎ ትብሎ ተኾንኪ ኸኣ ተዛረቢ። እዋእ፣ ውላድናሲ ዓይንና እናረኣየ፣ እዝንና እናሰምዐ ንዓዲ ሃገር ክንህብ ማለት ድዩ? እዋእ፣ ሰብ ከ እንታይ እዩ ክብለና ኣታ? እዋይ፣ ኣታ ኣብርሃም ወደይ፣ ሰብ እንታይ ክብለና እዩ? እንተ ከደደ፣ ኣብቲ ኣጋ ምሕራሳ ንዓዲ ሒዘያ እንተኸድኩ ይሓይሽ ምበልኩ ኣነስ። ኣብኡ ጠሚቐያ እንተመጽየ ጸገም የምጽእ ዶ ትብል ኣብርሃም ወደይ? ቁሩብ ደኣ ንሕሰብ እስኪ። ጽን ኢላ ክትሰምዕ ዝጸንሐት ሮዛ ኸኣ፣ እዋይ፣ እዚ ኹሉ ጣጣ ከም ዝመጽእ መን ተረዲእዎ ኣታ ኣብርሃም? እዋይ ኣነ። ኢላ ኣእዳዋ ቆራዕራዕ እናበለት ንርእይቶ ኣብርሃም ብምሉእ ልቢያ ተቐቢላቶ። ኩነታት ሓማታ ከቢድዋ መርገጺ ክትወስድ ስለ ዘይደፈረት ግና ንግዚኡ ትም ኢላ ክትሰምዕ መሪጻ። ኖ፣ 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 ኖ። ተረድእኒ ኣደ። ውላድና መን እዩ ክሓድገና? ጽባሕ ንግሆ ኣደይ ለምለም ሕነአን ክፈድያ ከም ፈኽረን ክገብራ እየን። ድሮ ቲራቮሎ ምሉእ ክልተ ቲራቮሎ ገይረንኣ ከም ዘለዋ ትፈልጢ ዶ? ነዚ ረኺበን ከኣ ደቂሰን ከም ዘይሓድራ ፍሉጥ እመስለኒ። ቁሩብ እሞ ሕሰቢ፣ ንሮዛ እዚ ጥንሲ ናይ መን ኢሎም እንተሓቲቶማ እንታይ ኢላ እያ ክትምልሰሎም? ነቲ ብሕጂ ዝመጽእ ቆልዓ እኮ ኣቦ ክትረኽበሉ ኣለዋ። እቲ ጉዳይ ንድሕነት ሮዛ እዩ ተባሂሉ ይግበር ከም ዘሎ ተረድኢ። ካብ ደሓር ዋይ ዋይ ዘየጣዕስ ስራሕ ክንገብር እዩ ዘለና። ወይዘሮ ገብርኤላ ኣብ ከቢድ መዋጥር ኣትየን፣ ክሓምየንን ክምንጭተንን ዝኽእል ሰብ እናተራእየን ከኣ እቲ ነገር ጠሪሹ ክወሓጠለን ኣይከኣለን። ኣንታ ኣብርሃም ወደይ፣ ኣነ ኸ ሰብ ዝኾነ ሰይቲ ወድኺ ኣብ ልዕሊ ሰብኣያ ሰብኣይ እናኣከበት ከላ ከመይ ኢልኪ ሓቑፍክያ ትሓድሪ ዘለኺ እንተበለኒ ኸ እንታይ ኢለ እየ ክምልስ? ዋይ ጸላኢና። ክብላ ብሓውሲ ኩራ ኢደን ጸጋ ኣቢለን። ነዚ ኩሉ ሓሲበሉ እየ ኣደ። ዝኾነ ሰብ ብዛዕባ እዚ ደፊሩ እንተሓቲቱኪ፣ ዘይርኹብ ረኺበ ደቀይ፣ ከየፋታሕ ድማ ባዕሉ ዝተመርዓዋ ኮይና። ናይ ሕሹኽሹኽ መርዓ ኣብ ፍትሕ ጸገም ይፈጥር ተባሂሉ እንድዩ። እቲ ካልእ ኸኣ ወደይ ስኢነስ ጓል ወደይ ከኣ ከይስእን ፈሪሐ ኩሉ ወዮ ኮይኑኒ ዝብል ሓጺር መልሲ ትህቢ። እቲ መልሲ ንዓኺ ክጠፍኣኪ ኣይክእልን እዩ። ሰብ ከኣ እኮ ሎሚ ይዛረብ ጽባሕ ይገድፎ። እቲ ሽግር ከኣ እኮ ሮዛ ክሳዕ ትሓርስ እዩ እምበር ብድሕሪኡ ከም ዝርሳዕ ፍለጢ። ልዕሊ ህይወት ዝስራዕ ነገር ከኣ የሎን። ኢልወን ዶክተር ክርድኦ ስለ ዘይከኣላ ዘይኣመሉ ከም ርስን ኢሉ። ዘረብኡ ዝኾነ ጋን ሰሪሕወን። ዋይ፣ እንታይ ጉዱ ይበሃል ደቀይ እዚ? እዚ ጥንሲ ንመን ንሃቦ ኢኻ ትብለና ዘለኻ? እዋ፣ እንታዋይ ኸ ናተይ ኢሉ ዝቕበለና? ወይ ጣጣ። ክብላ ሓቲተንኦ ከንፈረን እናረምጠጣ። ብመጠኑ ፍኹስ ኢልዎ። ሓደ በላይ ዝበሃል እሙን መሳርሕቲ ኣሎ። መስኪናይ በዓልቲ ቤቱ ዓሚ ከምዚ እዋን ኣብ በኹሪ ሕርሳ ዝሞተቶ ኮይኑ፣ ኣብዚ ከባቢ ሆቴል ንያላ እዩ ገዝኡ። ከም ሓደ ኣብዮታዊ ስለ ዝእመነሉን ጽኑዕ ዕርክነት ስለ ዘሎናን ኣነ ንዑ መሪጸ ኣለኹ። ኢሉ ዘረብኡ ወዲኡ። በላይ ንጉሰ ኤርትራዊ ክንሱ ኣብ ከተማ ደብረ ማርቆስ ተወሊዱ ስለ ዝዓበየ ብዝኾነ በዓል ስልጣን ከም ሓደ ኣዝዩ እሙን ኢትዮጵያዊ ይቑጸር ኣብ ርእሲ ምንባሩ ምስ ብርክት ዝበሉ ሰበ ስልጣን ደርግ ድማ ጽቡቕ ሌላ ዝነበሮ ሰብ እዩ። ሮዛ ንርእይቶ ኣብርሃም ካብ ምቕባል ሓሊፋ ካልእ ኣማራጺ ስለ ዘይነበራ፣ እዋይ፣ ሓቁ ኣሎ ዶክተረ፣ ካብ ሕጂ ገለ ነገር ክንጣበብ እንተዘይክኢልና፣ ሓደ መዓልቲ ካብ መን ጠኒስኪ ኢሎም እንተሓትቱኒ እንታይ ኢለ ክምለሰሎም እኽእል? ክትብል ደገፋ ገሊጻ፣ ጉዳይ ሕርስን ጥምቀትን እናተራእያ። ወይዘሮ ገብርኤላ ለምለም ትብል ቃል ደጋጊማ ኣብ ሓንጎለን ክትድውል ስለ ዝጀመረት፣ ስግኣተን ዝያዳ ወሲኹ። መዋጽኦ ከም ዘይብለን ምስ ፈለጣ ኸኣ፣ ኣንታ ኣብርሃም ወደይ፣ ካብ ወረደና እሞ እንታይ ይበሃል ኮይኑ? እንታይ ይበሃል ኮይኑ? ካብ ሓሳባትኩም ከመይ ኢለ ክወጽእ? ኣምላኽ ኣኻእሎ ይሃበና እዩ ዝበሃል። ክብላ ርእይቶ ወደን ተቐቢለን። ዘይከውን ኮይንወን እምበር ብንጹህ ልቢ ዝተቐበልኦ ፍታሕ ኣይነበረን። ኣብርሃም ካብ ኩርሱ እናተንስአ፣ እቲ ወዲ ወረጃ ረዚንን እዩ። ኣደይ እኳ ኣብ መመረቕታ ናይ ገዛይ ርኢኽዮ ትኾኒ ኢኺ። ክልቴኽን መታን ክትላለዮ ግን ድሕሪ ሳልስቲ ሒዘዮ ክመጽእ እየ። እቲ መደብ ክዕወት እንተኾይኑ በላይ ንውሱን መዓልታት ናብዚ ገዛ ክመላለስ ግድነት እዩ። ኢሉ ተፋኒወን ከይዱ። ሮዛ ድሮ ናይ 6 ወርሒ ጥንስቲ ኣብ ዝነበረትሉ እዋን፣ ሰራዊት ህዝባዊ ግንባር ካብ ከተማታት ሰገነይትን ደቀምሓረን ኣስሊቑ፣ ዕርዱ ኣብ ሰሜናዊ ግንባር ሰይድችን ባጽዕን ኣደልዲሉ ነይሩ። ጸላኢ ድማ ብዝረኸቦ ግዝያዊ ዓወት ሰኺሩ፣ ለይትን ቀትርን ብመራኸቢ ብዙሃን፣ እቲ ጅግና ኣብዮታዊ ሰራዊትና ንወንበዴታት ፍጹም ደምሲስዎ። ወንበዴታት ከኣ ምዉትን ቁስልን ምሩኽን ኮይኖም ኣለዉ። ምባል ከይኣኽሎ፣ ንጅግንነት ሰራዊቱ ብስእላዊ መግለጺ ብምስናይ፣ ንንኣሽቱ ገጠራት ኤርትራ ካብ ዓቕመን ንላዕሊ እናነፍሐ፣ ጅግና ኣብዮታዊ ሰራዊትና ካብ ኣስመራ 16 ኪሎ ሜተር ርሒቓ ንእትርከብ ዝግብ እትበሃል ዓባይ መዓስከር ወንበዴታት ሻዕብያ ዝነበረት ከተማ ብዘደንቕ ጅግንነት ሓራ ድሕሪ ምውዳቕ ሰንደቕ ዓላማና ተኺሉላ። ጭቆና ወንበዴታት መሪርዎ ዝነበረ ህዝቢ እታ ከተማ ድማ ንጅግና ኣብዮታዊ ሰራዊትና ብዕልልታን ሓጎስን ተቐቢልዎ። ቁጽርን ስፍርን ዘይብሉ ኣጽዋርን ስንቅን ወንበዴታት ንመድፈሪ ክኾኖም ዝጥቀሙሉ 20 ኪሎ ሓሽሽ ከይተረፈ ኣብ ትሕቲ ቁጽጽርና ኣትዩ ኣሎ። ክብል ንየዋሃት ከደናግር ዝኽእል ናይ ሓሶት ፕሮፓጋንዳ ይነዝሕ ነይሩ። ሮዛ ነቲ ናይ ደርግ ፕሮፓጋንዳ ኣብ ሬድዮ ኣስመራ ምስ ሰማዓቶ፣ ተጋዳላይ ዘብኡ ካብ ገጽ ምድሪ ተሓግሒጉ ዝጠፍአ መሲልዋ። ሰለሙን ኣብ ሒደት ኣዋርሕ ዓወት ሒዙ ክምለሳ ዝነበራ ትጽቢት ድማ ኣብ ማይ ከም ዝኣተወ ጨው ሓቒቑ ክተርፍ ተራእይዋ። መስዋእቲ ሰለሙን ከም ሓደ ዘይተርፍ ክውንነት ስለ ዝወሰደቶ ኸኣ ብህይወት ምንባር ትርጉም ስኢናትሉ፣ ንሳልስቲ ብዘይካ ሓሮሮ ቡን ምስታይ ጠሪሻ እኽሊ ተሓሲማ። ወይዘሮ ገብርኤላ እንተኾና እውን ነቲ እዝኒ ዘደንቁር ብሬድዮ ኣስመራ ዝፍኖ ዝነበረ ፕሮፓጋንዳ ደርግ ክጻወርኦ ስለ ዘይከኣላ ገጸን ብጓሂ ቀምሲሉ። ሽዑ ዝያዳ ዘገድሰን ኩነታት ጥዕና ሮዛ ስለ ዝነበረ ግን ብውሽጠን ኩምትር ኢለን ከለዋ፣ ኣንቲ ሮዛ ጓለይ፣ ደርጊ ሓሳዊ ተዛሪቡልኪሲ ክንድዚ ትጉሂ? ደርጊ ደኣ ብዘይካ ብንቁር ኣቢሉ ምሕሳው ሓቂ ወጺኣቶ ትፈልጥ ድያ? ዋይ፣ ንብርቱዕ ውሕጅ እኳ ተኣሊኻ ተሕልፎ እዛ ጓለይ። ደቅና ኸኣ ኣሳሕብ እዮም ገይሮም እምበር ኣይጠፍኡን እኮ። ብምባል ካብ ሰብ ዝሰምዕኦ ተጋደልቲ ዝፈጸምዎ ስርሒት ብምዝርዛር ከጸናንዓኣ ይጽዕራ ነይረን። ኣብርሃም ብወገኑ ህልው ኩነታት ሰውራ ብምግላጽ ብዝከኣሎ መጠን ፍናና ሓፍ ከብሎ ይጽዕር ነይሩ። ኣብ ከምዚ ኩነታት እንከላ ጸላኢ ኣብ ሰሜናዊ ግንባር ንዝነበረ ዕርዲ ሰራዊት ህዝባዊ ግንባር ሰይሩ ንምሕላፍ ዝገበሮ ፈተነ ኣብ መቐርካ ከም ዝተሓምሸሸ ብዕላል ዕላል ምስ ሰምዐት፣ እቲ ኣብርሃም ዝበላ ኩሉ ከደዓዕሳ ኢሉ ዘይኮነ ኣብ ጭቡጥ ኩነታት ተበጊሱ ምዃኑ ኣረጋጊጻ። ኣብ ህዝቢ ትሪኦ ዝነበረት ትስፍውነት ድማ ዝያዳ ኣተኣማሚንዋ። ወርሒ ድሕሪ ምሕራሳ ሬድዮ ኣስመራ ሰራዊት ደርግ ንሰሜናዊ ግንባር ወንበዴታት ሰይሩ ናብ ከረን ይግስግስ ከም ዘሎ ገሊጻ። ሮዛ ንግዚኡ ነቲ ዜና ኣይሰማዓቶን። ኣብርሃም መዓልታዊ ደሃያ ከይፈለጠ ይውዕል እኳ እንተዘይነበረ፣ ኣሉታዊ ጽልዋ ከሕድረላ ካብ ዝኽእል ወረ ካብ ምዕላላ ኣዝዩ ይጥንቀቕ ነይሩ። ብፍላይ ሽዑ ጸላኢ ጅግና ኣብዮታዊ ሰራዊትና ንብርጌድ 51 ኣቕሂምዋ፣ ንብርጌድ 70 ኸኣ ሕቖኣ ሰይሩ ናብ ከረን ገጹ ይምርሽ ኣሎ። ኣብ ውሽጢ ውሑድ መዓልታት ሳሕል ክኣቱ እዩ። እናበለ ዓብላኺ ዜና ይዝርጋሕ ስለ ዝነበረ፣ ንሮዛ ተኣፋፊ ሳዕቤን ምፈጠረላ ነይሩ። ሮዛ ዕረፍታ ወዲኣ ስራሕ ኣብ ዝጀመረትሉ ግዜ፣ ሓደ ንግሆ ምስ ኣብርሃምን በዓልቲ ቤቱ ኤልሳን ንስራሕ እናወፈረት እንከላ፣ ዘይንቡር ምንቅስቓስ ተዓዚባ፣ ናይ ደሓን ድየን ደኣ እዘን መካይን? ክትብል ተወኪሳቶ። ቴንዳ ተሸፊነን ብናህሪ ይጓዓዛ ስለ ዝነበራ፣ ኦ፣ እዚአን ውግኣት ዝጸዓና እየን ዝኾና። ክብል መሊሱላ። ጸላኢ ንኸተማ ከረን ክቆጻጸር ኣብ ከባቢ ዔላ በርዒድ ውግእ ክገጥም ምዃኑ ኣቐዲሙ ፈሊጡ ስለ ዝነበረ ኸኣ፣ ተካል መዓልቲ ኸኣ ከውዕሉና እዮም ማለት እዩ። ባዕ! ኢሉ ብውሽጡ ከጋጥሞ ዝኽእል ናይ ስራሕ ጸቕጢ እናተራእዮ፣ ንኽልቲኤን ኣብ ስራሕ ኣብጺሑ ንሆስፒታል እናተመልሰ ከሎ፣ ክልተ ኦራላት ሓሊፈንኦ። ጸላኢ ሰፍ ዘይብል ስዕረት ከም ዘጋጠሞ ድማ ተጋሂዱሉ። ኣብ ኣፍ ደገ ሆስፒታል ምስ በጽሐ፣ ክልተ ካላሽን ዝዓጠቑ ወተሃደራት ብየማነ ጸጋም ደው ኢሎም ተዓዚቡ። ሓላዊ ኣፍ ደገ ምስቶም ወተሃደራት ምስ ተዘራረቡ፣ ኣፍ ደገ ከፊቶምሉ። ንውሽጢ ኣትዩ መኪኑ ኣብ ቦታኣ ድሕሪ ምዕሻግ፣ ካብ መኪና ወሪዱ ብግስ ክብል እንከሎ፣ ሓደ ማእከላይ ቁመት ዝነበሮ ሻምበል ብቕልጣፈ እናሰጎመ ናብኡ ብምቕራብ፣ ዶክተር ኣብርሃም፣ ይቕሬታ ግበሩለይ፣ ኣብ ክፍሊ መጥባሕቲ ብህጹጽ ንደልየኩም ስለ ዘለና ቀልጥፉና። ኢሉ መሪሕዎ ሰጒሙ። ከምዚ ዓይነት ተርእዮ ንዕኡ ሓድሽ ስለ ዘይነበረ፣ ብውሽጡ ጸባ እናሰተየ ስጉምቱ ብምቕልጣፍ ደድሕሪ እቲ ሃዝራጽ ሻምበል ስዒቡ። ኣብ ኣፍ ደገ እቲ ክፍሊ ንሓለዋ ደው ዝበለ ዕጡቕ ወተሃደር ምስ ረኣየ፣ ምስ ተብተብ ናይቲ ሻምበል ኣዛሚዱ ተወጊኡ ዘሎ ሰብ ዓቢ ሓላፊ ከም ዝኾነ ምግማት ኣየሸገሮን። ኣብ ክፍሊ መጥባሕቲ ኣትዩ ኩነታት ውጉእ ክምርምር ጀሚሩ። እቲ ውጉእ ጸጉሩ ኩርድድ ኢሉ፣ ከደራይ ገጹ ግፍሕ ኢሉ ኮይኑ፣ ሃለዋቱ ኣጥፊኡ ነይሩ። ብጸጋማይ ኣፍ ልቡ ትሕት ኢላ ዝሃረመቶ ጥይት ብየማናይ ሸነኽ መሓግሓግኡ ሓያል ስጋ በጂላ ወጽያ። ሳምቡእ ኣንኪላ ከም ዝወጸት ርዱእ ነገር ኮይኑ፣ ንጸላም ከብዱ ሃሪማ ከይትኸውን ዘጠራጥር ነይሩ። ውጉእ ክድሕን ከም ዘይክእል ብኣጋዩ ተረዲእዎ። ከምኡ ምባል ካልእ መዘዝ ምዕዳም ስለ ዝኾነ ግና፣ መጥባሕቲ ክገብረሉ ብሸበድበድ መሳርሒታቱ እናቐራረበ እንከሎ፣ ናብ ቃኘው ከይዱ ዝጸንሐ ሓኪም ሰራዊት ሌተና ኮሎኔል ቦጋለ ኣርኪብዎ። ብስራሕ ቀጻሊ ስለ ዝራኸቡ ጽቡቕ ሌላ እዩ ነይርዎም። መጥባሕቲ ቅድሚ ምጅማሩ ምስ ሓኪም ሰራዊት ድሕሪ ምዝርራብ ኣብ ጥቕኡ ንዝነበረት ነርስ፣ ገለ ዝተዋህበ መድሃኒት ኣሎ ድዩ? ክብል ተወኪስዋ። ሕጂ ስለ ዝመጸ ዝኾነ ነገር ኣይሃብናዮን። ክትብል መሊሳትሉ። ልክዕ ከም ግምቱ ሳምቡእ ኣብ ክልተ ቦታ ተበሲዓ፣ ጸላም ከብዱ ብላዕላይ ሸነኽ ክትህረም እንከላ፣ ሓንቲ መሰንገለ ድማ ከም ዝተሰብረት ተዓዚቡ። ነቲ ኣብ ዲያፍራም ዓቒሩ ምስራሕ ዝኸልኦ ደም እናኣለየ እንከሎ፣ ውጉእ ትንፋስ ክሓጽሮ ስለ ዝጀመረ፣ ናይ ትንፋስ ሓገዝ ብምሃብ ምስ ሓኪም ሰራዊት እናተሓጋገዘ መጥባሕቲ ቀጺሉ። ድሕሪ ገለ ካልኢታት ግና ትርግታ ልቢ ውጉእ እናደኸመ ከይዱ። ቁሩብ ጸኒሑ ኸኣ ህርመት ልቡ ኣቋሪጹ። ብወጥሪ ክከታተል ዝጸንሐ ሓኪም ሰራዊት፣ ኢትዮጵያ ሃገርና ዓቢ ጅግና ኸሲራ! ኣህ! ኢሉ ርእሱ ንየማነ ጸጋም ኣንቀሳቒሱ። ኣብ ገጹ ዓሚቕ ሓዘን ክንበብ እንከሎ፣ ከም ኣመሉ ክሰቲ ግዲ ሓዲሩ፣ ገንኢ ገንኢኡ ዝጨኑ ነይሩ። ውግእ ማህረምቱ ኣዝዩ ከቢድ ክነሱ፣ ቅልጡፍ ረድኤት ግን ኣይረኸበን። ክብል ሻምበል ክሳዕ ዝምለሶም ዕላል ከፊቱ ዶክተር ኣብርሃም። ስለምንታይ ብሄሊኮፕተር ከም ዘይመጸ ንዝምልከቶ ኣካል ሓቲተ ነይረ። ዝተዋህበኒ መልሲ ግን ወተሃደራዊ ኩነታትና ኣየፍቅድን ዝብል እዩ ነይሩ። ምስ በሎ ዶክተር ምስጢር መታን ክፈልጥ፣ ወተሃደራዊ ኩነታት ኣየፍቅድን ደኣ እንታይ ማለት እዩ? ሰራዊትና ላዕለዋይ ኢድ እናሃለዎ። ዝብል ሕቶ ኣስዒቡ። ብዙሕ ዘይትፈልጦ ነገር ኣሎ ዶክተር። ወተሃደራዊ ኩነታት ኩሉ ግዜ ከም ትጽበኻ ኣይከውንን እዩ። እቲ ኩነታት ቅልጡፍ ምቅያር ክገብር ከም ዝኽእል ምፍላጥ ኣዝዩ ኣገዳሲ እዩ። ኲናት ክበሃል ከሎ ኸኣ ኩሉ ግዜ ከም ግምትካ ኣይካየድን እዩ። እቲ ዝኸፍአ ኸኣ መሬት ኤርትራ ንሄሊኮፕተር መዕለቢ ይኹን ብታንክ ከተድምዓሉ ዘይምችእ ሓባጥ ጎባ ዝበዝሖ መሬት እዩ። እንታይ ክንገብር ንኽእል? ሓቅኻ ኣለኻ። ኣብ ከምዚ ኩነታት ምስ ግዜ ምቅድዳም ኣዝዩ ወሳኒ እዩ። ጽቡቕ ኣለኻ። እዚ ትሪኦ ዘለኻ ጅግና ኣብ ውግእ ኦጋዴን፣ ብፍላይ ኣብ ናይ ካራማራ ኩነታት ብጅግንነት ዝተዋግአን ዘዋግአን እዩ። ብዝፈጸሞ ዓቢ ጅግንነት ከኣ ካብ ኢድ ጓድ መንግስቱ ናይ ኮሎኔልነት ማዕርግን ዝዓበየ ናይ ሜዳ ኒሻን መዳልያን ተቐቢሉ ነይሩ። ክገርመካ፣ ቅድሚ 20 ዓመት ካብ ሃረር ጦር ኣካዳሚ ጀሚርና ኢና ንፋለጥ። ኣብ ህይወተይ ከም ሰብ እዚ ዝቐንዕ ሰብ ርእየ ኣይፈልጥን። ኩሉ ግዜ ኸኣ ምስ ጭቁናትና ደው ምስ በለ እዩ። ከምኡ ስለ ዝኾነ ኸኣ ብሰራዊት ኣዝዩ ፍቱው እዩ ነይሩ። ሕጂ ድሒኑ እንተዝነብር ርግጸኛ እየ ናይ ጀነራልነት ማዕርግ ምተሸለመ ነይሩ። ክሳብ ሕጂ እውን ልዕሊኡ ዘለዉ ጀነራላት ጸብጻቡ ይጸቕጥዎ ስለ ዝነበሩ እዩ እምበር ብርጌድ ዘይኮነ ግብረ ሓይል ምመርሐ ነይሩ። ልዕሊ ኩሉ ግን ኣብ ናይ ሰራዊት ክለብ እንተዘይኮይኑ ከምዞም ካልኦት ጀነራላት ኣብ ባር ተርመስመስ ክብል ኣይትርእዮን ኢኻ። ምስ በሎ ኣብርሃም ተወሳኺ ሓበሬታ መታን ክረክብ፣ እምቧእ፣ እቲ ኲናት ግን ማዕረ ክንድዚ ጽዕጹዕ ድዩ ነይሩ? ብሬድዮ ከም እንሰምዖ። ዘረብኡ ከይወደአ እንከሎ፣ ኣንታ ዶክተር፣ ዓሻ እባ ኣይትኹን። ኣብ ዓውደ ውግእ ዝፍጸምን ኣብ መራኸቢ ብዙሃን ዝዝረብን በበይኑ ምዃኑ ክትግንዘብ ኣለካ። ብፍላይ እዚ ኣብ ኤርትራ ዝካየድ ዘሎ ውግእ ኣብ መንጎ ክልተ ብጅግንነቶምን ትብዓቶምን ዘይሰናነፉ ኣሕዋት ኢትዮጵያውያን ይካየድ ስለ ዘሎ፣ ብዙሕ ህልቂት ከም ዝስዕብ ክርዳእካ ኣለዎ። ኣብ ኦጋዴን ዝተኻየደ ውግእ ምስዚ ኣብ ኤርትራ ዝካየድ ዘሎ ውግእ ከነነጻጽሮ ከለና፣ ጸወታ ቆልዑ እንተተባህለ ምግናን ኣይኮነን። ኣብ ክልቲኡ ዓውደ ውግኣት ስለ እተሳተፍኩ፣ ፍልልዩ ዝርዝራቱ ኣጻርየ እየ ዝፈልጦ። ካብዚ ወጻኢ ካልእ መግለጺ የብለይን። ኢሉ ከረድኦ ፈቲኑ። እምባዕ፣ ዋላ ከምኡ እንተኾነ እሞ፣ ወንበዴታት ማዕረ ክንድዚ ኣትኪሎም ክዋግኡ እዮም ትብል? ኣብዮታዊ ሰራዊትና ከም ውሕጅ ሸፈንዩ ክጸርጎም እዩ እምበር። ምኽንያቱ ሕጂ ኣብ ከበባ ዝኣተዉ እዮም ዝመስሉ። ብፖለቲካዊ መዳይ እውን ነጺልናዮም ኢና። ኣነ መቸም መዓልቲ ጥፍኣቶም ዝቐረበ ኮይኑ ይስምዓኒ። ኣየ ዶክተር፣ ብዛዕባ ውግእ ብዙሕ ትፈልጦ ነገር ስለ ዘይብልካ ከምኡ ክትብል ትኽእል ኢኻ። ኲናት ግን ማተማቲካዊ መስርሕ ኣይኮነን። ብቐዳምነት እዚኣቶም ከኣ ተራ ደባይ ተዋጋእቲ ኣይኮኑን። They are hardcore guerrillas. ካብ ነዊሕ ዓመታት ዘዋህለልዎ ናይ ኲናት ተመክሮ ኣለዎም። ማዕረና ከበድቲ ኣጽዋር ስለ ዘይውንኑ ጸገም ከም ዘለዎም ርዱእ እዩ። እዚ ግን ኣብ ኲናት ወሳኒ ኣይኮነን። ምኽንያቱ ከም ከብዲ ኢዶም ኣብ ዝፈልጥዎ መሬት ይዋግኡ ስለ ዘለዉ፣ ንሕጽረታቶም ብቕልጡፍ ምንቅስቓስ ሞቢሊቲኦም ዝሽፍንዎ። ነዚ ብልጭኦም እዚ ከነምክን እንተኾይንና፣ ከከይተወደቡ ትንፋስ ከይሃብና ክንድምስሶም ክንክእል ኣለና። ብርግኣት እናንሰሓቡ ኣብ ጎቦታት ሳሕል ክዓርዱ ዕድል ተሂብናዮም ግን ንመዋእልና ክንደሚ ክንነብር ኢና። ብኻልእ ቃላት ታሪኽ ሰውራ ቺና ኣብዚ ክድገም እዩ ማለት እዩ። ብዛዕባ ታሪኽ ሰውራ ቺና ገለ ኣንቢብካ ክትከውን ተስፋ እገብር። ኢልዎ። ዶክተር ቦጋለ ብባህሪኡ ሰታር እኳ ተዘይነበረ፣ ሽዑ ግና ሓይሊ መስተ ግዲ ደፊእዎ ኣመና እዩ ፍኑ ፍኑ ዝብል ነይሩ። ዶክተር ነቲ ምቹእ ኩነታት መዝሚዙ፣ ኣብ ኢትዮጵያ ገስጋሲ ስርዓት ተተኺሉ ከሎ ስለምንታይ ይዋግኡ ከም ዘለዉ ግን ብጣዕሚ እዩ ዝገርመኒ። ኢልዎ። ክነግረካ ዶክተር፣ ምስ ሰብ ኣይትዛረብ እምበር፣ ቅድሚ ገለ ኣዋርሕ መንግስትና ንሻዕብያ ማለት EPLF ከም ገስገስቲ ስለ ዝኣምነሎም፣ ብመንጎኝነት ስሙር ማሕበርነታዊ ሰልፊ ጀርመን ኣብ በርሊን ብኣካል ረኺብዎም ነይሩ። ኣብ ማሕበርነታዊት ኢትዮጵያ ውሽጣዊ ምምሕዳር ክወሃበኩም ኢኻ ተባሂሎም ነይሮም። You know what they demanded? ሙሉእ ናጽነት፣ ምንጻል ማለቶም እዩ። እቲ ዝዓበየ ወርቃዊ ዕድሎም ሽዑ እዩ ነይሩ፣ ግን ከኣ ኣይተጠቕሙሉን። ወተሃደራዊ ብቕዓት እዩ ዘለዎም እምበር፣ ንውድዕ ፖለቲካዊ ኩነታት ጽቡቕ ገይሮም ክግምግምዎ ዝኸኣሉ ኣይመስለንን። ንነዊሕ ዓመታት ኣብ በረኻ ምንባር ዝሃስዮም ኮይኑ እዩ ዝርድኣኒ። እምቧ፣ እምቧ፣ እንታይ ትብል ኣለኻ? ሙሉእ ናጽነቶም ምሕታቶም ግን ኣይገርመካን? እምቧ። ኢሉ ስሒቑ ዶክተር። እምቧ፣ ኤርትራኸ ካብ መዓስ ሃገር ነይራ? ዋላ እንተነበረትከ ርእሳ ኣኺሉ ደው ከብል ዝኽእል ቁጠባዊ ትሕዝቶ ኣለዋ ድዩ ዝብል ሕቶ እኮ ክምለስ ኣለዎ። ህዝቢ ኤርትራ ከም ኩሉ ህዝቢ ኢትዮጵያ ጉድለት ምሕደራ፣ ምግሃስ ሰብኣዊ መሰላት፣ ጉድለት ፍትሒ ስለ ዘጋጠሞ ምስ ወንበዴታት ይደናገጽ ነይሩ እዩ። እቲ ዝወረደ ግፍዒ ግቡእ ኣተኣላልያ ስለ ዘይረኸበ ኸኣ እቲ ነገር ዘይመልክዑ ሒዙ ነይሩ። ሕጂ ግን በዚ ተሓንጺጹ ዘሎ ኩለንትናዊ ስትራተጂ ህዝቢ ኤርትራ ኣብ ጎኒ ኣብዮታዊ መንግስቲ ደው ከም ዝብል 100 ካብ 100 ርግጸኛ እየ። ኣብ ገጠራት ኤርትራ ዝዕምብባ ዘለዋ ቀበሌታት ከኣ ቀንዲ ሕመረት ናይ ተሓንጺጹ ዘሎ ስትራተጂ ክኾና እየን። እዚ ንኽዕወት ግን ከምቲ ኣብ መስፍናዊ ስርዓት ሃይለ ስላሴ ዝተፈጸመ ጌጋታት ክንደግም የብልናን። ንህዝቢ ኤርትራ ካብ ሕቑፊ ወንበዴታት መንጢልና ብምውጻእ ክንከስቦ ክንክእል ኣለና። ወንበዴታት ከኣ ኣብ ጎቦታት ሳሕል ክዓርዱ ዕድል ክወሃቦም የብሉን። ኢሉ ዘረብኡ ገና ኣብ መደምደምታ ከየብጽሐ እንከሎ ሓንቲ ነርስ፣ ዶክተር ኣብርሃም፣ ቴሌፎን። እቲ ውጹዓት ክምልስ መሰሎም ምእንቲ ሓቂ ከይረግጽ ልቦም ምእንቲ ፍትሒ።